ቅንያቱ ክፉእ እሞ ከም ለባማት እምበር ከም ዓያሹ ኮይንኩም ኣይትመላለሱ ይብለና ማለት እዩ። ምክንያቱ እንታይ ስለ ዝኾነ እቲ ቅንያት እንታይ ስለ ዝኾነ ክፉእ ስለ ዝኾነ ለዚ ልቦና የድልም ማለት እዩ። ብልቦና ክንመላለስ ከም ዘለና ብዙሕ ግዜ ሕጂ ንሪኦ ነገራት እንድሕር ርኢናሲ እንታይ ይብሉ ከምዚ ተራእይኒ ከምዚ ርኤ ከምዚ ሰሚዐ ኢሎም ከምዚ ብሕልሚ ከምዚ ሰሚዐ ከምዚ ተራእይኒ እግዚኣብሔር ከምዚ ገሊፅለይ እንዳተባሃለ ዝኽየድ ነገር ኣሎ ማለት እዩ። ግን እንታይ እዩ ነቲ ሓቂ ክንፈልጦ ኢሉስ እግዚኣብሔር ኣእምሮ ሂብና እዩ ይብል። ሕጂ ነቲ በዓል ሓቂ ክንፈልጦ ኢሉስ ኣእምሮ ሂብና እዩ ስኢልና ብዕሽነት ገለ ንመላለሶ ክኸውን የብሉ ማለት እዩ። ምክንያቱ ዝኾነ ዘዝተባሃለ ነገራት ሰሚዕና ንኸይድ ዘይኮናስ ምክንያቱ ኣእምሮ ሂብና እዩ። ኣምላኽ እዚ ኣእምሮና እዚ ክንጥቀመሉ እዚ ኣእምሮና እዚ በኣእምሮና ነገራት ክንመሚ ነቲ ቁንዕን ነቲ ሓቅን ነቲ ጌጋን ክንፈልጥ እዚ ኣእምሮ ሂብና እዩ። ስለዚ ጌጋ ምዃኑ እንዳፈለጥካ ስኢልካ ምቕባልሲ ቁኑዕ ኣይኮነን። ሕጂ ኣእምሮና ቁኑዕ ኣተሓሳስባ ክኸውን ከዓ እንታይ እዩ ብምሕዳስ ሓሳብኩም ተለወጡ እምበር ይብለና። ነዛ ዓለም እዚ ኣይትምሰልዋ ብምሕዳስ ሓሳብኩም ተለወጡ ይብለና። ሕጂ ንጹህ ኣእምሮ ዝኾነ ቅዱስ ኣእምሮ ዝኾነ ነገራት ክመሚ ይኽእል ኣይናይ ሓቂ ኣይናይ ጌጋ ክፈልጥ ይኽእል ማለት እዩ። ስኢልካ ብሃሰሰ ለባም ንኸዶ ነገራት ኣይኮነን ማለት እዩ። ብዙሕ ነገራት ይሰምዕ ኣነ ሕጂ ወላ ኣብዚ ተኣሽሙ ሕጂ ካን ይገርመካ ማለት እዩ። ሕጂ ዝሓለፈ ሓደ ከምኡ እብል ነይሩ ከምዚ ኢላስ ኣደይስ ናበንጭዋ ክትልወጥ ኮላስ ርኤያ ገለ ኢሉ እንታይ ዝኸውን ዘሎ ትብል ማለት እዩ። ቀደም ንሕና ንኣሹ ከለና እዚ ኣጉል ዝኾነ እምነት ዝኾነ ነገራት ኣለው ሰባት ናብ ዝብኢ ይቕየሩ እዮም ከም ዝሎ ገለ ድበሃል ነይሩ ማለት እዩ ናይ ቀደም። ሕጂ እሱ ኣጉል እምነት እዩ። ኣብዚ ሕጂ ግዜ ግን ሰባት ከምኡ ኢሎም ክዛረቡ ከለዉ ኣነ ይገርመኒ ማለት እዩ። ምናልባት ካልእ ፀገማት ክህልዎም ይኽእል ኢለ ይሓስብ ማለት እዩ። ብሓፈሻ ግን ነቲ በዓል ሓቂ ክንፈልጦ ኢሉሲ ኣእምሮ ሂብና እዩ። ስለዚ ብኣእምሮና ጌርና ከምኡ ክብሉ ከለውስ ትጋገለኻ ገለ ኢልና ክንምዕዶም ሰብሲ ናብ ኣንጭዋስ ዝቕየርሲ የለን። ግን እንታይ እዮም ገለ ዝብሉ ምናልባት መንፈሳዊ ይዕንቱ ተኸፊቱ ክኸውን ይኽእል እዩ ወይ ብመንፈሳዊ ነገራት ተኣሽሙ ኮይኑ ይብሉ ማለት እዩ። ከምኡ ዝበሃል ንድዒ ስለዚስ ኩሉ ግዜ እዚ ኣእምሮና እዚ እናሓስበሉ ማለት ሎጂክ ዝኾነ ክውን ዝኾነ ጭቡጥ ዝኾነ ነገራት ኣሎ ኣእምሮና ተኣሽሙ ክገብር ዝኽእል ማለት እዩ። ኩሉ ግዜ ከዓ ሰባት ሒዞሞ ዝመፁ ከዓ ዘይጭቡጥ ነገራት እዮም ሒዞም ዝመፁ ክርድአካ ዘይክእል ነገራት። ስለዚ እንታይ እዩ ኣእምሮ ሂብና እዩ። ኣነ በቃ እንታይ ትብል ተቓልሲ ነቲ በዓል ሓቂ ክንፈልጦ ኢሉሲ ኣእምሮ ሂብና እዩ። ኣእምሮ ኣለና። ስለዚ ዝኾነ ነገራት ደድበሎ እዚ ከምዚ እዩ ከምዚ ተራእይኒ ከምዚ ርአዮ ሰብ ናብ ተኣሽሙ ክልወጥ ናብ ኣንጭዋ ናብ ዝብኢ ክልወጥ ርኤ ገልመታት ዝበሃል እዚ ጌጋ እዩ። ስጋዕ ሕጂ ይረኣናን ማለት እዩ። ከምኡ ዝበሃል ከዓ ሕጂ ሓደ ጥዑይ ዝኾነ ኣእምሮ ዘለዎ ሰብ ግን እቲ ቁኑዕ ዝኾነ እዩ ነገራት ዝሓስብ ማለት እዩ። ስለዚ ቁንያቱ ክፉእ እሞ ከመይ ጌርኩም ከም ለባማት ተመላለሱ ይብለና። ከምቲ ኣብ 10 ደናግል ጠጢነን ሒዘን ድመፃ እሞ ተን 5 ለባማት ተን 5 ከዓ ዓያሹ ይብለና ማለት እዩ።
تين زيتان مليئن كل تدالين مزين تنعايشو جن استدالو نجارات عين برن مالتي سلازي كبرها وعيلن دحراي جن زيتان مستودع عدقايلن ختمها مسكدا تنحموش مسكدا مرعوها أماتيو نتن حموش تخص بياس أنحم زيتان حيزان قاله نتم لبامات حيزوان مسوعته بلنا سلازي بلبونا كن ملالس كم زلنا بمستوعل كن ملالس كم زلنا يمصحف قدوس نغرنا مالتي سب محدث حسبنا كل وقت يقبعنا أمره خا يبنا له أملاخ